لب ولد زانزا روزان سلم دراسي استيفانوس قبل هانچ ترختي موسى قرمات راحل باي مسوح هذا يوناس أبوي كبلنا إذا جزازيا إنريكو نمخزن فينو يتكمل نيرو إيلو جالسو قلبيتو مرح وواتيو كاتسيلو نابت قفي حسالون بمبراح إزيتات كاري إخيوري خروزي إيلو حاتيتوا نابت مسنو حات قزي زي حاسسة عم من دقتن تلتيلو زنبرة برك زبل أسأل إنا ملكتا أنتو يتبو غير زي راهو سلي إنا بلد كسادان قعريرا واي إذا كسلي من اشتغل خلخاي ماما جبريل أنا بخان كان هلو وإذا أرجعت تحسن إذا ما أبو خانايت إليان سولداتو خلو يزمسل إيلا نابتون برز حزو عبركم زبتصح قفلو سرنت أربوشن زنبرم سلست عساخد طليان بإيدها عمل كتاتلو إتا سئلي كام نوحات قزيزة تبقسة نام عمال قز أخيدانيرا سلومون ناب أتصقعيلو إزي أبوي إزي أمكا باشاي تسفالت كخون خلو إزو مساساي دما حدا سمام زي ذكرهم بعل عد نفاسيهم كدام تسانحو يموصونا نيرو تحرقن تاي كم زرخبهم هلم يلو إيلوا نام مدك أسخف لقصو بقسيلو كاب سالون كي وصخلو أبزدا انتي زخونا فرنجي مصوبخة تسايلو زولو أفيد كاتدرالي يزمسلكا مشرو لب ولد زانزا روزان سلم مبل سلاسان حدن كفال أفيد كاتدرالي يزمسلكا مشرو إيلاتو ناب حدا جاف نايت مقان أنا ملكتت قلسو قلبيتو أتحق خبار السعين أقولكم إذا تريد زلخاء إنريكوي أبوي كعلل كم سمع أخو نبعدت إلهن كانوا مخارو نما ذكرت لهم نايم فانو استسألوي إيلوها نابسوفها قلسو سوقيمو روزا نقل خليتات ناتسترف أسا الرئة واي دخي محجس كسعديك حمن قريبو إيلا قدماتو أب صفا رفت إلا أب زغط سألة محلتات ممسا سلومون زي سمع بيتسب نابن دا قرازماج ورر كبل سلسغني دارقا خبقا زي وطون أب رابعي محلتقنا نروزا كزاورا نقرا مقدوخا سيت حدا إتقلاونا بزنبرا حات النقو خبت سحسل زدالي تتحاحيزوم كاب قزا بموتسا ببارتورينا أبيلوم ناب قزا باندات إليان أمريحوم دحر ناي ساعات ببونز تسني علال كبقسو بدديلوم حات النقو مس روزا كعللا سلزبهاقا كم ماسيو وطت إلونا أمكوان تنبرا زورور كبلو مخانوم حبيروم تفانيوم من مسجد نيمان حديقوم نما يجحجح قصوم كان قلقلو خلوخا وي سلي حوي بيت جخبحان سأبزو دواب لنا نزبوتا تبو غير خريد ليلوخو إيلاتو آتو كرا كابت جحجح زبل زنبرا مايكي آليت أتروزي كد محجي ما يجحجح لي أخي تفلتني أخي أنا بلا سأرقا بمقراط مكينا أوسن دواب بلوا ما يجحجح كبال كله سامع نيرا يقدس بسأل رؤية ينبر بعيني رؤية فلتني دحر مبالكا كام مكينا وريدا ناب عقب قصا بمسقام كابت ماي كجبرو جميرا نفروينا حقيفو كسعبا مسرأيتو خا
ናብቲ ዝበረኸ ቦታ ደይባ ናብ ምዕራብ ገጻ ብምጥማት ንኸባቢኣ ብኣድናቖት ተዓዚባ። ሮዛ ብባህሪኣ ንተፈጥሮ ብተመስጦ ክትዕዘብ ትፈቱ ሰብ ስለ ዝኾነት ብዝረአየቶ ዓጊባ ንቁልቁል ገጻ ብምውራድ ኣብ ጥቓ ሰሎሞን ደው ኢላ كورد كم ما يجحجح تأمينيره تبلنا يصحي تبرخ درف سمع كله كم زي مثلا نيرو بحق عزيز دس بالبوتاي إيلاتو بفسه منفس أنا كنت كنا قرقر يزبلني حق قد يخنا زبوتا زي بورا وي بدرف تريخ تفلتيو فتسيم كريخ يتفلتني غي كبل بمقرام حتيتوا رؤسو أغنعو نابقى تأمتا روزا خا بؤونة يزبلك سلي حول نمالوت يبسمرات وليد أبسمرا ونعبي زبلنبر وليدوني نسمر انت يفلتا نادي سبب ما صار خايف ليتيا مس بلتو نغيدمو إيلوا مال اختا ترديو صحي كساعة تعربكا قدم بلوكو باص عنكرنن أبزلو بوتاتا تزاويروا قصيلو خا ናብ ቪላጆ በመምላስ ከም በሐድሽ ናብ ፓራዲዞን ብሎኮ ኸረንን ቀጽሉ ካብኡ ብማይ ተመና ያቢሉ ናብ ዕዳጋ ሐሙስ ካብኡ ኸ ናብ ማእከል ከተማ ድሕሪ ምእታው ኣለው ኣብ ዝበሃሉ ዓበይቲ ጎደናታት ናይ ማእከል ሹቕ ፒያሳ ሚካኤልን ከባቢ ትረስተለን ኮለል መሰበላ ኣባር ኢምፔሮ ኮፍ ብምባል ንገለ ርብዕ ሰዓት ኣቢሎም ቡንና ሰተዩ ኣዕሊሎም ካቡ ተስዮም ከኣ ንኻምፖችን ታቶ ማለት ኮምቢሽ ታቶ ተኸቲሎም ድሕሪ ምኻድ ንጸጋም ተዓጺፎም ብሲቲ ፓርክ ኣቢሎም ንሆቴል ኒያላ ሓሊፎም ብፊያታ ሌሮ ንየማን ተዓጺፎም ንዓቐብ ሰኒታ ድሕሪ ምድያብ ናብ ፎርቶ ቀጺሎም ኣብኡ ሓንሳብ ደው ኢሎም ንምልእቲ ኣስመራ ኣብ ትሕቲኦም ኮፍ ኢላ ሪኦማ ድሕሪኡ ኸኣ ብቤት ማሕተም ኢል ፖሊግራፊኮ ኣቢሎም بهوسبيتال نيامان تطويهم ناب قانيو مالت نايلوم معسكر دندن كابوخا ناب تيرافولو غصوم قصيلوم اب غزا مس بصحو وي لومي عويت كان سلي اسمرا صبوت مخانا خغلص كله معرخ نزيت مسلن يانيرا دحر حجي بزعوا اسمرا خزرب كله سمعتك خونني إيلاتو كام مكينانا وردت كيت تعسي تنبلي جنا زير أخيو بزح وتاتاتالو جزء سلسلنا جن كاسيل كاتري أخي من هالو باش انت تعملنا صباحنا بقول زير أخيو بوتاتات كن الزورينا إيلو مريح واجزاتيو أبز ترفة معلتات نباتع وريدوم نتا بحر ريان هارور فتينان زيت فلت روزا نايباتع مجشة أم بزحدي سوا زيادة أغل واز سحابقنا أتب زي مقرات نجماجم بحر الناس أفعى عند باز مثل عفرة بمفتار نيون الجوز بالزنبرة مع بالنيرو صحي كلمة معربة بشنخ دبوب نحم لاي دسيت أبتريلو دندس بحر كوفيلا نات موداتا زي بلو بحري عينتا كسع زربرب تأميتاتو بزعبا بحر أن حسبت كلخا نزق سبزوخانة ما عليا زي بلون فترة تلو كم ودمك تحسبو زدنتو أزو سفيح بحر زفتر أملاخسي كندي حيال كونيو بمبال بأدناغوت آمناي بين عالم كتهو تتسنحا سلومون قلق المسملو قلا ويكا ناي تتسنحو شحز بالبرتو عدم تسمع بالمسمعات وي إقرا ماي مستقل كيتراي ناب قلبات ملس نيرا أبهي وتا كم بحر جيرو نأمر أزتن كفنجر أجات ما يفلتن لعل خلقها بصفحة تصوري سماء وحبرون آمنات تدنقا مخنياتو بزيك أبكرم تزرع ناي عقار
ወይ ራህያ ማይ ሓሬት ዝኾነ ውሓዚ ወይ ቀላይ ሪኣ ኣይትፈልጥን ነይራ ፍረ ወይኒ ጓላ ሃሩርን ራሃድን ጸሊኣቶ ቀጨውጨው እንተ ዘይትብል ከዓ ንልዕሊ ሰሙን መቐነየት ነይራ ነስመራ ድሕሪ መምላሶም ሰሎሞን ዝተፈቕደሉ መዓልታ ስለ ዝኣኸለ ምብጋስ ኮይኑ ወይዘሮ ገብርኤላ ንፍረ ወይኒ ካብ ሕቕፈን ክፈልኣ ኣይፈተዋን ኣብ መንጎ አብርሃምን ኤልሳን ደው ኢለን ከዓ እናተደፋነቓ ደጋጊመን ምስ ሰዓማኣ ንሮዛ ኣቐቢለንኣ ኢደን ብሰላምታ እናወዛወዛ ድማ በሉ ብሩኻት ደቀይ መንገዲ ሰላም ይግበረልኩ ኣምላኽ ምሳኹም ይኹን ዞም ደቀይ ምሳኹም ይኹን ኢለን ኣፋንየንኦም ልብ ወለድ ዛንታ ሮዛን ሰሌን ምዕራፍ 10 እቲ ዝዓበየ ጥበብ ወይ ዓወት ናይ ስነ ኩናት ንጸላኢኻ ብዘይ ውግእ ከተንበርክኾ እንተኺልካ ጥራዩ ሱንዙ ጥበብ ስነ ኩናት ድሕሪ ውግእ ኣስመራ ዝበዝሑ ኤርትራውያን ተምሃሮ ዩኒቨርሲቲ ኣዲስ ኣበባ ብሰንክቲ ነፍሲ ወከፍ ተምሃራይ ናብ ገጠራት ከይዱ ኣብ ልምዓት ክሳተፍ ኣለዎ ዝብል ንተምሃሮ ካብ ከተማታት ንምርሓቕ ዝዕላምኡ እድገት በህብረት ዘመቻ ዝብል ናይ ደርጊ ኣዋጅ ተጓሕጒሖም ንሜዳ ውሒዞም ዝተረፉ እንተነይሮም ድማ በብዝጥዕሞም መገዲ ተሰሊፎም ሰሎሞን ብፍላይ ነቶም ብዙሕ ዝቐርቦም ዝነበረ ተምሃሮ ብሓደ ኢና ንኸይድ ይብሎም ከም ዘይነበረ ድሕሪኦም ምትራፉ ሕልንኡ ክወቕሶ ስለ ጀመረ ድቃስ ለይቲ ሲኢኑ ብዕረፍቲ ኣመኽንዩ በዓልቲ ቤቱን ጓሉን ሒዙ ነስመራ ክኸይድ እሞ ብኡ ኣቢሉ ክስለፍ ስለ ዝወሰነ ድማ ዋንነት መኪንኡ ብመገዲ ጥላሁን ናብ ሮዛ ከም ዝመሓላለፍ ገይርዎ ሓደ ምሸት ምስ ሃብቶም ናብ ካዛንችስ እናኸዱ ከለዉ ኸኣ ኣታ ሃብቶማ እንታይ ኢና ንፅበ ዘለና ግን ወሓድዩ ዘይንገብር ክብል ተወኪስዎ እንታይ ኢልካ ክብል ብሕቶም መሊስሉ ሃብቶማ ኣስጊሉ ጸኒሑ ኣታ ሃብቶማ ንስኻ ትብሎ እንድዕምበር ብወገነይ ንሜዳ ክብገስ ኣለና እያ ዝብል ዘለኹ ካብ ሕጂ ነንያው ኣብ ኣዲስ ኣበባ ምፅባይ ኣድላይ ኮይኑ ይስማዓኒ ዶንጊና እኮ ኢልዎ ዕቱብነት ብዝዓሰሎ ኣዘራርባ ሃብቶም ንገዛእ ርእሱ ከም ካልኦት መዛንኡ ንሜዳ ክብገስ ሓረር ይብል እኳ እንተነበረ ብስምዒቱ ዝግዛእ ሰብ ስለ ዘይነበረ ግና ኣየ ሰሎሞን ቃልሲ ክበሃል ከሎ ብረት ሓንጊትካ ጥራይ ድዩ መሲልካ ኣብዚ ተዓሞ ዘለኻ ስራሕ ቃሊልካ ትሪኦ ኣለኻ ካብይ ጀሚርካ ንሜዳ ኸይ ዘይብህግ ሰብ የለን ኣብዚ ክንፍጽሞ ዝተኣዘዘና ስራሕ ጠንጢና ክንከይድ ከም ዘይንኽእል ምፍላጥ ኣገዳሲ እዩ ውትድርናኻ ከተርክበሉ ኢኻ ውዕልና ሓዲርና ኩላህና ናዊና ክብል ብትርር ዝበለ ቃላት መሊስሉ ሰሎሞን ብሰምዖ ዘረባ ስለ ዘይዓገበ ብዛዕባ ናይ ምውዳብ ስራሕቲ ኾንካ ምእንቲ ርእሱ መንእሰይ ዘቡኡ ጸሪሩ ስለ ዝኾነ መን ኣሎ ዝውደብ ንጽሑፋት ምብዛሕካ ዋላ ቅድሚ ምብጋሲ ነታ ዱፕሊኬተር ሰሪኻ ኸውፃእ ካብ ናይ ብቐዳማይ ዝኸፍ ነገር የለን ናይ ኣጋጣሚ ነገር ኮይኑ ሃንደበት ተተሓዝኩ ክልተ ሞት እዩ ቅድሚ ሕጂ ብዛዕባ ሓደገኛነት ምስጢራዊ ስራሕ ዝበልካን ዘረባ ሕጂ ዝቆረን ዘሎ ናተይ እንተ ኮይኑ ኸዚ መጻይ ምጻይ ጽግመነን እዩ ሮዛ ግን እንታይ ትኹን ክብል መሊስሉ ብዛዕባ ምስጢራዊ ስራሓት ኣብ ዝተዘራረብናሉ እዋን ዝሓበርኩኻ ነገር ከመይልካ ረሲዕኻዮ ሕጂ እውን ሓሌት ሮዛን ድሕነት ህይወትካን ይዘዛረበካ ዘሎ እምበር ብዛዕባ ቃልሲ ተሓስብ ዘለኻ ይመስለንን ምስ በሎ ኸኣ ሰሎሞን ብሕፍረት ተዋሒጡ ዝዛረቦ እኩት ኢልዎ ድሮ ኣብ ገዝኡ ስለ ዝበጽሑ ኣብ መኪና ኮይኖም ዘረቦም ቀጺሎም ሰሎሞን ካልኦት መዛንኡ ናብ ሜዳ ስለ ዝኸዱ መንፈሳዊ ቅንዕ ሓዲርዎ ክስዕቦም ብርቱዕ ሓረርታ ነይርዎ ጥራይ ዘይኮነ ማዕረ ማዕሪኡ ኸኣ እቲ ምስጢራዊ ስራሓት ሓደገኛ እናኾነ ስለ ዝኸደ ከይእሰር ስጋት ነይርዎ
ልዕሊ ኩሉ ዘሰክፎ ግና ጉዳይ ሮዛን ፍረወይኒ ጓሉን ነይሩ። እሞ ንሮዛ ከሎ ገና ነስመራ ተሰደድኮ እንታይ ርእይቶ ኣለካ? ምክንያቱ ዝኾነ ነገር ተጋጠመ ንውልቀይ ክጽግመንን እዩ ኢልዎ። ሃብቶም ቁሩብ ዝኒሉ ድሕሪ ምጽናሕ ንርእይቱ ከተባብዖ ስለ ዘይመረጸ ሕራይ እስኪ ንሮዛ እንታይ ልቀ ከተመኽነየላ ርግጺት ኩነታት ናጸንከረ ኸይድ ከም ዘሎ ሩድ እዩ። ሕማቕ ኣሎ ጽቡቕ ኣሎ ዋንነት መኪና ብስማ ጌርካ ምጽናሕ ዝድገፍ ነገር እዩ። ካብኡ ተረፈ ግና ከሎ ገና ሕማቕ ነገር ከጋጥም ኢልካ ምሕሳብ ትርጉም የብሉን። ስለዚ ማዕረኽ ንዛ ዓቕሊ ምጽዋብ ዘድሊ ይመስለኒ ኢሉ ተፋኒዎ። ሰሎሞን ሃብቶም ዓርኩ ብዛዕባ መርዓን ሓዳርን ከስዕቦ ዝኽእል ጸገም ዝሓበሮ ነገር እናስተንተነ ኣብ ገዝኡ ኣትዩ። ፍረወይኒ ካብ ሕቑፉ ሮዛ ወሪዳ እናጎየት ምስ ተቐበለቶ ኸኣ ካብ ሓሳቡ ከይተላቐቐ ስለ ዝጸንሐ ሰብነቱ ከም ስርዓት ግንምንብ ኢልዎ። ስምዒቱ ሓቢኡ ኸኣ ከጻውታ ፈቲኑ። ሮዛ ግና ዝንክብል ስለ ዘስተውዓለትሉ ደሓን ዲኻ እንታይ ሰሚዕካ ዲኻ ሰለይ ኢላ ብሕቶ ኣዋጢራቶ። ዝምልሶ ጠፊእዎ ኣብ ሓሳብ ድሕሪ ምእታው ከኣ ይገርመኪ ሮዚ ኣብ መገዲ ልክዕ ነቦይ ዝመስሉ ሰብኣይ ርእስ ቀው ኢለ ጠሚተዮም ክሳብ ሕጂ ድማ ካብ እምሮይ ምልጋስ ኣብዮም ንጸኒሖም ካም ቁርጽ ኣቢልካ ነቦዮም ዝመስሉ ዝብል ናይ ሸፈጥ መልሲ ሂብዋ። ሻቕሎቱ ግና ኣብዚ የብቅዐን። ኣብ ወርሑ ቆመና ወዲ ሓትኑን መታዓቢቱን ዝነበረ መንእሰይ ካብ ቤት ሻሂ ሃፀይነት ተወሲዱ ግዳይ መሓነቕቲ ስልኪ ዓፋኝ ከም ዝኾነ ሰሚዑ። ኣዝዩ ይፈትዎ ስለ ዝነበረ ኸኣ ብሓዘን ተኾንቲሩ። ብሰንኪ ሽዑቕ እንያ ዝተኸስተ ደሮና ዝተሓወሶ ንፋስ ከኣ ሰዓል ሒዛቶ ሕቕ ክብል ስለ ዝቐነየ ኸኣ ኩሉ ነገር ተደራሪቦ። ኣብ ከምዚ ኩነታት ከሎ ኸኣ ርእሱ ጭሩሩ እናበሎ ቀትሪ ካብ ሃብቶም ዝተቐበለን ኣብ ፖስጣ ዝተዓሸጋ 6 ገጻት ሒዙ ንስራሕ ተበጊሱ። ኣታ ሎምስ ብኻ ደቂ ሰምሴ ኣታ ኸመይ ዓይነት ቀጮጮ ዝበሎ መዓልቲ ይወደይ ባዕ እናበለ ግና ኣባዚሑ ወዲእዎን። ብኡንቡ ንሃብቶም ኣረኪብዎ ንገዝኡ ምስ ተመልሰ ኸኣ ፈውሲ ርእሲ ውሒጡ በጢሉ ደቂሱ። ንጽባሒቱ ንግሆ ንቤት ጽሕፈት ምትኩ ተጽርእ ዝነበረ ሰራሕተኛ ጽሬት ምድሪ ቤት እናኾስተረትን ከላ ኣብ ትሕቲ ኸብሒ ተሸጒጣ ጫፋ ጥራይ ቁሩብ ተቐልቂላ ዝነበረት ወረቐት ብመኾስተር ስሒባታ። እታ ወረቐት ኣብ ኣየር ድሕሪ ምሕምባስ ኣብ ማእከል እቲ ምድሪ ቤት ወዲቓ። እታ ሰራሕተኛ ነታ ብሓደ ገጻ ጥራይ ዝተጻሕፋ ወረቐት ድሕሪ ምልዓል ናይ ስራሓ ትኸውን ኢላ ብምሕሳብ ዓብ ግምት ከይሃበት ኣብ ልዕሊ ጠረጴዛ ኣቶ ምትኩ እናንበረታ ኸላ በጋጣሚ ሰሎሞን ናብ ቤት ዕዩኡ እናኸደ ኸሎ ብመስኮት ስለ ዝረኣየቶ ሰላም ኢሉ ሓሊፉ። ኣንጊሁ ስለ ዝኣቱ ኩሉ ግዜኦም ዝራኸቡ ነይሮም። ሽዑ መዓልቲ ምትኩ ክሰቲ ስለ ዝሓደረ ርብዕ ሰዓት ዱንጊ ኢልዩ ኣብ ስራሕ ኣትዩ። ኣብ ኩርሲ ኾፍ ኢሉ ናብታ ብሸነኽ ጸጋም ናይቲ ጠረጴዛ ዝነበረት ወረቐት ቁሊሕ ድሕሪ ምባል ናይ ስራሕ መሲልዎ ኣልዒልዋ። ከቢድዎ ስለ ዝነበረ ግና ከይተገደሰ ብሸነኽ የማን ኣብ ዝነበረ መቐመጥ ፋይል ደርቢዋ። ምትኩ ከይሰተየ ዘይሓድር እኳ እንተነበረ ሳሕቲኡ ዝሰክር ንሱውን ኣብ ቀዳመ ሰንበት ጥራይ። ሽዑ ለይቲ ግና ናይ ሻምበልነት ማዕርግ ዝተቐበለ ዓርኩን መታዓቢቱን ኣየለ ናይ ደስደስ ጅን ክሰቲ ስለ ዝሓደረ ርእሱ ተፈሊጹ ይትረፍ ክሰርሕ ኮፍ ክብል እውን ኣይከኣለን። ኣብ ቅድሚኡ ዝነበረ ወረቓቕቲ ንኽርእዮውን ጸሊእዎ። ከም ባህሪ ይትረፍ ኣብ ስራሕ ከብኩር ንሓንቲ ደቂቕ ክድንግዝ ዘይደሊ ኣብ ልዕሊ ሰራሕተኛታት ቤት ማሕተም ተሪር ቁፅጽርን ቀይድን ዘዘውትር ማይ ቀጠነ ኢሉ ክቆያቕ ዝውዕል ሰብ ነይሩ። በዚ ምኽንያት እዚ ብዘይካ ሓደ ክልተ መቀባበልቲ ወረ ዳርጋ ዝበዝሑ ሰራሕተኛታት ቤት ማሕተም ብዓይኒ ጸሊኦም ዝጥምትዎ ነይሮም። ዓይኑ ጓህሪ መሲሉ ድቃስ ጥራይ ይረኣዮ ስለ ዝነበረ ኸኣ ሽጋራ ወሊዑ ክበራበር ፈቲኑ። ለውጢ ስለ ዘይረኸበሉ ኸኣ
ኣየለባ ባላሽን ሓዲሩ ኢሉ ብውሽጡ ዕረና ጣዕሙ ኸኣ ንጸሓፊቱ ተጸሊእኒ ስለ ዘሎ ኸይደ ኣለኹ ኢሉ ድሕሪ ምሕባር ናብ ገዝኡ ተዓዚሩ ድቅስ ውዒሉ ፋዱስን ፈረቓ ምስ ኮነ እናተመጣልዐ ተሲኡ ዝሑል ማይ ተሓጺቡ ምሳሕ ክበልዕ እንተፈተነ ግና ሸውሃቱ ስለ ዝተዓጽወ ንማለቱ ተቐሪቡ እምበር ዳርጋ ይበልዐን ብርጭቆ ሙሉእ ማይ ገልቢጡ ክዳኑ ድሕሪ ምቕያር ከኣ ናብ ስራሕ ተመሊሱ ኣብ ጠረጴዛ ኮፍ ኢሉ ሽጋሩ እናሰሓበ ከሎ እታ ንግሆ ናብ መቐመጥ ፋይል ሰው ዘበላ ወረቐት ኣቓልብኡ ስለ ዝሰሓበት ብየማናይ ኢዱ ኣልዒሉ ከንብባ ጀሚሩ ትሕዝቶ ኣብ ምርዳእ እኳ ተሓርበቶ ካብቲ ፖለቲካዊ ፋሽስታዊ ስርዓት ደርግ ዴሞክራሲ ወዘተ ዝብል ቃላት ተራ ወረቐት ከም ዘይኮነት ክግንዘብ ግዜ ወሰደሉን ኣርእስቲ ዘይብላ ምንባራ ኸኣ ካብ ሓደ ሙሉእ ጽሑፍ ተፈንጭላ ዝወፀት ከም ዝኾነት ተገንዚቡ ትሕዝቶ ጽሑፍ ብቋንቋ ትግርኛ ምዃኑ ምርድኡ ኣይጸገሞን እታ ወረቐት ብኸመይ መገዲ ኣብ ቤት ጽሕፈቱ ክትኣቱ ከም ዝኽኣለት ግና ምስጢረ ስላሴ ኾይንዎ ነቲ ክርድኦ ዘይከኣለ ቃላት እናሰገረ ኸኣ ደጋጊሙ ኣንቢብዋ ህዝባዊ ሓይልታት ሓርነት ኤርትራ ህዝቢ ኤርትራ ዝብላ ቃላት ክደጋገማ ምስተዓዘበ ኸኣ ንገለ ኻልኢታት ዘንድሕሪ ምባል ሓደ ሓሳብ ብልጭ ኢልዎ ኣብ ክንዲ ንጸሓፊቱ ምሕታት ቅድም ሻምበል ኣየለ ክመኸር ብምውሳን ከኣ ስልክ ደው ኢሉሉ ሻምበል በጋጣሚ ኣብ ቤት ጽሕፈቱ ስለ ዝጸንሐ ኣይደንጎየን ኣብ ውሽጢ ርብዕ ሰዓት ከተፍ ኢሉ ሻምበል ንመግለፂ ምትኩ ድሕሪ ምስማዕ ነታ ወረቐት ብኽልቲኡ ገጻት ገልቢጡ ኣንቢብዋ ምስቲ ጉዳይ ክትኣሳሰር ዝኽእል ቀለልቲ ሕቶታት ድሕሪ ምቕራብ ከኣ ክገርመካ እዚ ጽሑፍ እዚ ምስቲ ጸጸኒሑ ብናይ ኤርትራ ተገንጸልቲ ጉጅለታት ኣብ ከተማ ዝጥቃዕን ብምስጢር ዝዝርጋሕን ዘሎ ጽሑፋት ፍጹም ፍልሊ የብሉን ምንጭ ናይዚ ጽሑፋት እዚ ንምርካብ ጽዑቕ ስላያዊ ስራሓት እኳ እንተካየድና ደኸምና ዛጊት ዕውት ክኸውን ኣይከኣልን እታ ሓርቢቱና ዘሎ ድማ ካብ ዘበና ሃይለ ስላሴ ኣትሒዞም ክሳብ ሕጂ ምስጢራዊ ጽሑፋቶም ክዝርግሑ ከለዉ ዝኾነ ፍንጭ ክንረክብ ዘይምኽኣልና እዩ ቅድሚ ዓመት ኣቢሉ ነቲ ቀንዲ አንቀሳቓሲ ናይቲ ጉጅለ ዝነበረ ተታሒዙ ኸብቅዕ መርመርቲ ነስመራ ሒዞሞ ምስ ከዱ ብሸለልትነቶም ምስጢር ከየውፅእ ኢሉ ርእሰ ቅትለት ፈጺሙ ንዓና ክንረኽቦ ካብ እንኽእል ኣገዳሲ ሓበሬታ ክነፍገና ከሎ ንዓታቶም ግና ናቱ ሞት ንግዚኡ ጥራይ ዓንቂፍዎም ምኽንያቱ ምብታ ናይቲ ጽሑፋት ንወርሒ ጥራይ ተዓጊሱ ድሕሪ ምጽናሕ ዳግማይ ክዝርጋሕ ጀሚሩ ብዝኾነ ናብ ጉዳይ ናይዛ ሰንካን ወረቐት ክምለስ ግን ንዘስተውዓለ ሰብ እዛ ጽሕፍቲ እዚኣ ንባዕላ ብትሕዝታ ይኹን ዓይነት ወረቐት ካብቲ ክሳብ ሕጂ ኣብ ኣዲስ ኣበባን ካልኦት ከተማታት ሃገርና ዝርጋሕ ዘሎ ጽሑፋት ዝኾነ ፍልሊ የብላን ሕጂ ትኽምለስ ዘሎ ኣዋጣሪ ሕቶ ግና ምንጭ ናይዛ ወረቐት እዚኣ ካበይ እዩ ዝብል እዩ ኢሉ ቆብ ኣውፂኡ ኣብ ልዕሊ ጠረጴዛ ብምንባር ርእሱ ንላዕልን ታሕትን ነቕኒቑ ንገለ ኻልኢታት ኣብታ ክፍሊ ከቢድ ህድኣት ሰፊኑ ሻምበል ሽጋራ ወሊዑ ድሕሪ ምስሓብ ንበይና ትፈልያ ምጽናዓ እቲ ነገር ዝተሓላለኸ እኳ እንተመሰለ ምንጫ ግና ካብ ኣባላት ናይ ትካል ክኸውን ኣለዎ ዝብል ግምት እዩ ዘለኒ ኣሰራጻብዕ ክንምርምር ምኽኣልና ነርና ተሓስታ ስለ ዝበዛሕና ግን ውፅኢታዊ ክኸውን ኣይክእልን እዩ ንሱ ጥራይ ዘይኮነ ገለ ፍንጭ ኸይረኸብና ብመን ከም እንጅምር ምምርማር ምጽናዕን ክድልየና እዩ ብዝኾነ ግን ገለ መበገሲ ዝኾነና ነገር ተረኸብና ቀዲምና ብስራሕተኛ ጽሬት ተጀመርና ዝሓሸ ኮይኑ ይስምዓኒ ንሳ ኩሉ ግዜ ቅድሚ ዝኾነ ሰብ ኣብ ቤት ጽሕፈትካ ስለተኣቱ ምናልባሽ ትፈልጦ ነገር ክህልዋ ይኽእል ኸውን ዝብል ግምት ኣለኒ ስለዚ ጽባሕ ንጎ ብሓባር ክንምርምራ ክንፍትን ኢና ሕጂ ግን ነዛ ወረቐት ንኤግዚቢት ናብ መደበር ክወስዳ ስለ ዝኾንኩ ቅዳሕ ከተተርፍ ኣለካ ኢሉ ነታ ሒዝዋ ዝነበረ ወረቐት ኣቐቢልዎ ምትኩ ካብ ኩርሱ ተሲኡ
نام ناي صحافيتو كفل دحر متاو صحافيتو كيتريلو أنا تسكفة بعلو كدح غيرو تملسو شامبل أيلة أب طرابيزا أقميطوا زنبره وتهدراويت قبعو أنا وديخا كابزا سرحتኛ ጽሬት መበገስ ዝኾነና ነገር ክረክብ ተዘይኪልና صحافيت كان ኣብ ዝቕንያት እዚ ኣብ ቤት ጽሕፈትካ ዝኣተው ሰባትን ተጠርጠርቶ ኾንዮም በተወሳኺ ናይ ነፍሲ ወከፍ ሰራሕተኛ ውልቃዊ ማህደር ወይ ፋይል ከተቕርበለ ኢኻ ናብ صحافيتካ ክመለስ ግን ከመይ ዓይነት ሰብ እያ እምንቲ ድያ ክብል ሓቲትዎ ብዛዕባ ሃገራውነታይ ትጠራጠር ዘይትፈልጦም ከይትኸውን እምበር ጓል ከመይ ዝኣመሰሉ ሓርበኛ እያ ከም ሰብ መጠን ረዛን ኮይና ቅድሚ 2 ዓመትን ገለን ምስ ሓደ ሰሎሞን ዝበሃል ኣብዚ ትካልና ከም ናይ ቴክኒክ ሓላፊ ዝሰርሕ ሰብ ዝሮ ጀሚራ ነይራ ሽዑ ሓዳር ስለ ዘይነበሮ ዝምርዓዋ መሲልዋ ምስኡ ኢድን ጓንትን ኮይና ነይራ ናይዚኣቶም ነገር ግን ኩሉ ወዮ ስለ ዝኾነ ሽዑ ንሽዑ ጠንጢንዋ ንሓንቲ ጓል ኣስመራ ተመሪዑ ኣብ ልዕለና ንዕቐ ስለ ዘለዎም ንሕዋትና ከምርዓውን ድሌት ከም ዘይብሉ መረዳእካ ኸውን ኣብ ጉዳይና ክንምለስ ግና ኣነ ከም ዝፈልጣ ኣብ ከምዚ ዝኣመሰለ ጉዳይ ትጥርጠር ሰብ ኣይኮነትን ካብኡ ተረፈ ግን ድሓን ሕድረና ጽባሕ ንሪዮ ጽቡቕ እዚ ንባዕሉ ሓደ ሓበሬታ እዩ ኣንፈትና ናበይ ክቐንዕ ከም ዘሎ ምፍላጥ እውን ቀሊል ነገር ኣይኮነን እሞ ናኹድከ ከይረስዓኹ ግን ብዛዕባ እዚ ጉዳይ እዚ ምስ ማንም ሰብ ከይትዛረብ ሓደራኻ በቃ ጽባሕ ንራኽበና ኢልዎ ካብ ኦፊሱ ወፀ ምትኩ ኣብ ደሴ ተወሊዱ ዝዓበየ ጉልቡት ከደራይ ገጹ ምስ ጉልበቱ ዘይትኸይድ ጽብብ ኢላ ኮይኑ ከም ጠባይ ህልኸኛ ተቐያማይን መንከማይ ባህላይን ኣብ ርእሲ መንባሩ ንዝኾነ ሰብ ብማሕበራዊ ቦቱ እዩ ዝመዝኖ ንሓለፍቱ ጥልዕ ጉንብሕ የብዝሕ ብሓላፍነትን ትሕዝቶን ትሕተዮም ንዝብሎም ድማ ብንዕቀት ይጥምት ተማሃራይ ከሎ ኣትሒዙ ምስ ኤርትራውያን ፍሉይ ቅርሕንቲ ስለ ዝነበሮ ኣብ ካምፓስ ጉዳይ ኤርትራ ክልዓል ከሎ በዓውታ የድንጋይ ጮማ የሆነ መሬት ይዘው እንገንጠል ማለታቸው እኮ በጣም ይገርማል የአድዋ ታሪክ የማያውቅ ባንዳ ሁሉ ተሰብስቦ ምን አባቱ ይቀባጅራል እና በለዩ ዘጓዕበዕ ነይሩ ምትኩ ንሻምበል ኣየለ ድሕር ምፍናው ነታ ወረቐትና ረአየ በሐሳብ ዓመታት ንድሕሪት ተመሊሱ ኣብ ዩኒቨርሲቲ ዘሕለፎ ህይወት ዘኪሩ ኣብቲ እዋነቲ ብኤርትራውያንን ገስገስቲና ባህልቲ ኢትዮጵያውያንን ዘካይድዎ ዝነበሩ ሩስን ፖለቲካው ክትዓት ክሰምዕን ከሎ ጠርሺ ይውሓጠሉ ኣይነበረን ዴሞክራሲያውያን ኢናይሎም ንነብሶም ዘጠምቑ ኢትዮጵያውያን ንኤርትራውያን ኣብ ቃል ሰሓቂፎም ሓንቲ ሓያልን ገስጋሲትን ኢትዮጵያ ክፈጥሩ ሕቶ ኤርትራ ድማ ብውሽጣዊ ወይ ፌደራላዊ መምሕዳር ክፍታሕ ዝብል እማመታቶም ይትረፍ ከኣምነሉ ክሰምዖ ከሎ ጥራይ ብሕርቃን በግ ይብል ነይሩ ሳላቲ ኣብ ቀጽሪ ዩኒቨርሲቲ ዝነበረ ናጽነት ተማሃሮ ኣብ መድረኽ ወፅኦም ንመንግስቲ ሃይለ ስላሴ ብዓውታ ክጸርፍዎ ክሰምዕን ከሎ ገጹ ብሕርቃን ናብ ከሰሊ ዝቕየር ነይሩ መንግስቲ ሃይለ ስላሴ ብወታደራዊ ዕልዋ ኣብ ዝተኣልየሉ ግዜ ብሓድነት ኢትዮጵያ ኣዝዩ ሰጊኡ እኳ እንተነበረ ኣብ ክንዲ ምብትታንን ሕንፍሽፍሽን ዝሰፍን ንፋልላውያን ይኹን ተገንጸልትን ክሓቲ ሃገርን ምቹ ዕድል ዘይፈጥር ድልዱል ወታደራዊ መንግስቲ ብምዃሙ ኣዝዩ ዕጉብ ነይሩ ምትኩ ካብ ናይ ሓሳብ መጻወዲያኡ ከይተላቐቐን ከሎ ጸሓፊቱ ዝፍረም ናይ ስራሕ ወረቓቕቲ ኣምጽኣትሉ ነቲ ዘቕረበትሉ ሰነዳት ከም ብቦካይ ተገደሰ ፈሪሙ ኣፈኒዋ ቅድሚኡ ይጥቀም ንዝኾነ ወረቐት ብደቂቕ አንቢቡ ከይረጋገጸ ይፍርም ስለ ዘይነበረ ሽዑ መዓልቲ ብዙሕ ከይተገደሰ መፍራሙ እናገረማ
ንቦታ ተመሊሳ ምትኩ ዝኒሉ ጸኒሑ ቆላሕታኡ ናብታ ጽሕፍቲ ምስ ሰደደ ሕርቃኑ ዝያዳ ወሲኹ እቲ ጉዳይ ኣብ ልዕሊኡ ዝተፈጸመ ዓብ ንዕቐት ኮይኑ ስለ ዝተሰምዖ ኸዓ ብውሽጡ እምቧዕ እሞሎ ምስ ከኣ ኣብ ውሽጢ ቤት ጽሕፈተይ መን እዩ ግን ነዚ ተግባር እዚ ዝፍጽም ዋዕ እናበለ ናብ ጽሉል ተቐይሩ ነቲ ጉዳይ ኣብ ህይወቱ ካብ ዘጋጠመ ፍጻሜታት ከም ዝዓበየ ብዶ ብምሕሳብ ከኣ ነዚ ሰብ እዚ እንተዘይረኺበዮ ኣብ ገዛ ይወለደን እናበለ ኸኣ ብሕልናኡ ተጃሂሩ ብዛዕባ ምንጭ ናይታ ጽሕፍቲ ክህሉ ዝኽእል ተኽእሎታት ክሓስብ ከኣ ዝጠቅም ነገር ከየፍረ ግዜ ምፍዳስ ኣኺሉ ንገዝኡ ተበቂጹ ብዛዕባታት ተካል ወረቐት ሓንጎሉ ከናውጥ ሰለም ከየበለ ሓዲሩ አንጊሁ ንስራሕ ወፊሩ ሻምበል ብመሰረት ቆጸራኡ ቀዲምዎ ኣብ ኣፍ ደገ ትካል ጸኒሕዎ ሰራሕተኛ ጽሬት ንምትኩን ሻምበልን ምስራየቶም ዘይልሙድ ነገር ኮይንዋ ከይተገረመት ኣይተረፈትን ሰላም ኢሎማ ኣብ ቤት ጽሕፈት ድሕሪ ምእታው ሓንሳብ ዶ ክትመጽልና ንዕ ሓንሳብ ኢሎም ኣድሄማ ንግሆ ምድሪ እንታይ ከም ዝደለይዋ ክርዳኣ ስለ ዘይከኣለ ኸኣ ስክፍታ ወሲኹ ብዘይንሱ ንምትኩ ልዕሊ ሰብያ ትጸልኦ ነይራ ኣብ ቅድሚኦም ደው ምስ በለት ከኣ ትማሊ ንግሆ ነዚ ቤት ጽሕፈት ከተጽርዮ ከለኺ ነዛ ወረቐት እዚኣ ኣብ ልዕሊ ጠረጴዛ ከም ዘንበርክያ ትዝክሩ ዶ ክብል ሓቲትዋ ምትኩ ነታ ወረቐት እናልዓለ ገጹ ኣሲሩ መስክ ናይቲ ሰራሕተኛ ሕቱ ሃንደበት ኮይንዋ እንታይ ከም ዝበለ ስለ ዘይተረዳእ ኸኣ እዋይ እንድዒ ክትብል መሊሳትሉ ገጹ ክቀያየር ተዓዚባ ኸኣ ርእሲ ኣድኒና ሻምበል ፈሪሓ ከም ዘላ ተዓዚቡ ኣጆ ከይትፍርሒ እዛ ትርያ ዘለኹ ወረቐት ትማሊ ንግሆ ኣብ ልዕሊ ጠረጴዛ ናይ ኣቶ ምትኩ እያ ጸኒሓ ሕጂ መን ከም ዘንበራ ጥራይና ክንፈልጥ ደሊና ወይ ድማ ብጀካኺ ትማሊ ንግሆ ኣብ ቤት ጽሕፈት ከኣቱ ዝረኣኽዮ ሰብ እንተነይሩ ክትሕብርና ኢና ንውከሰኪ ዘለና ኢልዋ ርግእ ብዝበለ ኣዘራርባ ከብዲ ኢዳ ኣብ ኣፋ ኣንቢራ መኾስተር ተደጊፋ ንገለ ኻልኢታት ዝኒላ ብድሮኡ ዝነበረ ኩነታት ትዝ ስለ ዝበላ ኸኣ እወ ትማሊ ንግሆ ክኸስትር ከለኹ ሓንቲ ወረቐት ኣብ ትሕቲ ኸብሒ ኣትያ ግዲ ጸኒሓ ብመኾስተር ተሳሒባ ፍሊላ ክትወፅእ ርእያ ድሓር ዋይ ተድለኸይ ትኸውን ኢለ ብምባል ብኢዳ ናብ እግሪ ከብሒ ብምምልካት ኣብ መጻጽኣ ናይታ ወረቐት ሓቢራቶም ምትኩ ገጹ በሪሁ ኣየለ ነታ ሰራሕተኛ ገለ ሕቶታት ኣቕሪቡ ምስ ወድእ ኸኣ ኮርዒዳ ጽቡቕ ኢኺ ጌርኪ ዝኾነ ኣብ ቤት ጽሕፈት ዝጸንሐ ወረቐት ኣይድርበይን እዩ ብዛዕባ እዚ ዝሓተትናኪ ጉዳይካ ምስ ዝኾነ ሰብ ክትዛረበ ኣየድልን እዩ ተረዲእክ ዶ ክብል ምስ ጠንቀቓ ብውሽጣ ዋይ ታይማዕት ወረደኒ ደቂ እናበለት ብእወታ ርእሳ ነቕኒቓትሉ ሻምበል ኣየለ ሰራሕተኛታት ቤት ማሕተም መታን ከይርእይዎ ካብ ተቐጽሪ ቀልጢፉ ብምውጻእ ናብ መደበር ተመሊሱ ምትኩ እውን ጸሓፊቱ ክሳዕ ተኣቱ ቡን ሰትዩ መታን ክምለስ ቀልጢፉ ንደገ ወፂኡ ድሕሪ ፍርቂ ሰዓት ኣቢሉ ናብ ቤት ጽሕፈቱ ተመሊሱ ኣብ ኩርሲ ኮፍ ብምባል ሓንጎሉ ክትኮስ ክሳዕ ዝቐርብ ብዛዕባታ መከረኛ ወረቐት ጥራይ ሓሲቡ ዝኾነ ፍንጭ ክረክብ ግና ኣይከኣለን ኣብ ውሽጢ ቤት ጽሕፈቱ ኮለል ክብል ጸኒሑ ሽጋራ ብምውላዕ ብሸነኽ ጸጋም ኣብ ዘላ ሕፅር ኢላ ጠረጴዛ ደው ኢሉ ሓንቲ ካብተን ቅጽታት ናይ ስራሕ ሰዓታት ኣልዒሉ ድሕሪ ምጥማት ከኣ ንሓንቲ ካብኣተን ኣልዒሉ ንገለ ኻልኢታት ክጥምታ ጸኒሑ ኣብ ዝነበረቶ ቦታ ከንብራ እናሓሰበን ከሎ ብጸጋማይ ጎኒ
ሃሳስ ናይ ስቴንስል ሕንጻጽ ርዩላ ነቲ ዝተረፈ ፎርሙታት በብሓደ ክሪኦ ጀሚሩ ኣብ ሙሉእቲ ፎርምታት እቲ ሃሳስ ሕንጻጽ ከም እትረአ ኣስተውዒሉ ቅድሚ ወርሒ ኣቢሉ ክትዕረ ኣዚዙ ስለ ዝነበረ ኸኣ በቲ ጉዳይ እናተገረመ ንጸሓፊቱ ስምዕንዶ እዛ ዱፕሊኬተር ኣይተዓረየትን ድያ ክብል ከም ቁጥዕ ኢሉ ተወኪስዋ ምዕራይ ዳ ተዓርያ ነይራ እንተኾነ ሓንቲ ቅያር ዘይተረኽባ ንእሽተይ ኣቕሓ ባላሽያ ኣላ ንግዚኡ ሰራሪግናያ ስለ ዘለና ጽቡቕ ትሰርሕ ኣላ ተቕያር ኣቕሓ ክሳዕ ንረኽበላ ግን ኮሚላ ክትጸኒሓ ኢሎምኒ ኢላቶ ሓንሳብ ናብኡ ሓንሳብ ናብታ መባዚሒት እናጠመተት እሞ ክትሕብርኒ እኮ እዩ ነይርኪ ንምንታይ ኸይ ነገር ክነኽሳብ ሕጂ ጸኒሕኸዩ